በስራት ካብ ኦሊቪያ ቤት መሸጣ ሰብ ሰርሖ ጸጉሪ ርእሲ ደቂ ኣንስትዮ ዱባይ። ኣየንኡ ትመርጻ? ዮሃና፣ ዋው፣ ከምሕረላ። ኣሸንዳ፣ ኣብየት፣ ኣብየት ቁንጅና። ሻውል፣ ግርማ ሞገስ ዝብልኹም ከምዚ እዩ። ሓረግ፣ ኦ፣ እምበር ሓረግ ሓረገ ወይኒ። ሸዊት፣ ሓቂ ብሓቂ ሸዊት ለብዘበን ክረምቲ። ቢሻ፣ ኦኦ፣ ካብ ወርቂ ናጥን ማዕዶ ኾን ይህልዎ? ኣልባሶ፣ ዘኪሬ፣ ተቖነንዮ ኣልባሶ፣ ዘመን ክንምለሶ። ልዋም፣ ልዋም ይግበረልና። ወድሓንክን። ኣድራሻና ድሕሪ ህንጻ ዓባስ፣ ከባቢ ገልጁ፣ ቁጽሪ ገዛ 08፣ ቁጽሪ ስልኪ 0097 15 28 53 95 03 ወይ 0097 15 28 67 68 21። ኦሊቪያ ቤት መሸጣ ኣርቲፊሻል ጸጉሪ ርእሲ ደቂ ኣንስትዮ። ብደሓን ምጻእ። ሰላም ንዓኹም ይኹን፣ ኣብ ውሽጥን ኣብ ወጻእን ትርከቡ ክቡራት ተኸታተልትና። ብመጀመርታ ኣኣብ ዘለኹሞ ሰላምን ጥዕናን ቅሳነትን ክስዕበኩም እንዳተመነና፣ ንመላእ ህዝቢ ኤርትራ ምስ ሓይልታት ምክልኻሉ እንቋዕ ናብዚ ክቡር በዓል በዓለ ፋሲካ ኣብቅዓና ንብል። ብፍላይ ድማ ንኣመንቲ ክርስትና እንቋዕ ጾመ ልጓም ፈትሓልና ንብል። ብምኽንያት እዚ ክቡር በዓል ኣብ ህድሞና ነባሪት ህድሞና ጊፍትስ ብዝብል መደብ ኢና መጺናኩም ዘለና። ህድሞና ነባሪት ድማ ንእነድንቖም ስነ ጥበበኛታት ኣብዚ ብምኽንያት በዓል ፋሲካ ኣኪብና ህያባት ክንዕድሎም ኣፍቂዳትና ኣላ። በዚ መሰረት ዝተፈላለዩ ኣብ ግዜ ንእስነትና ኮነ ሕጂ ጦብላሕታ ዝፈጥሩልና ስነ ጥበባውያን ዓዲምና ኣለና። ህድሞና ነባሪት ንዝገብረልና ዘሎ ዕድል እንዳመስገና ናብቶም ዕዱማትና ክነብል። ብሓባር ተኸታተሉና። ከም እትሪእዎ ዘለኹም እዚ ኩሉ ጊፍት ናበይ ከይዶ ትብሉ ኣለኹም? በዚ ሓጻቢት፣ በዚ መጻረይት፣ በዚ ቲቪ እንድዒ ናብ መን ይኸይድ ዋላ ንሕና ኢና ዘይፈለጥና። ሕጂ ሒዝናልኩም ንመጽእ ጋሻ ባዕሎም ራእይዎ። ባዕሎም ራእይዎ። ሰርፕራይዝ። መን እዩ? ክቡራት ተኸታተልትና፣ መደብና ቀጻሊ እዩ ዘሎ፣ ከም ትሪእዎ ዘለኹም። ሕጂ ድማ ሓንቲ ጋሻ ኣላትና። መን ምዃና ኣይንነግረኩምን ኢና፣ ይጸበዩ። ብሓሳብ ኮይና ንረኣያ። ከነምጽኣ ኢና። እንተስ ዶ ኤረ? ህድሞና ጊፍትስ ኣብ ህድሞና ነባሪት። እዛ ጊፍት ምሳኹም ገድፈልኩም እየ። ቅድሚኡ ግን ንኹላትኩም ኣብ ውሽጥና ወጻእን ዘለኹም ርሑስ በዓል ፋሲካ እንዳበልኩ ርሑስ ኣውደ ዓመት። ሰላም ክቡራት ተኸታተልቲ፣ ሕጂ ድማ ሓንቲ ብልጽቲ ገዲም ተዋሳኢት ሒዝናልኩም መጺና ኣለና። ተዋሳኢት ጥራይ እውን ዘይኮነት ዳይሬክተር እያ እውን። ናብታ ጋሻ ዶ ከብለኩም? እንቃዕ ደሓን መጻኺ። እንቃዕ ደሓን መጻኺ። እንቃዕ ደሓን ጸናሕክን ሽኮሪናታት ደቀይ። ንፉዓት ከኣ። ርሑስ ኣውደ ዓመት። ኣጽናተይ። ኣሜን፣ ኣሜን፣ ኣሕቢሩ። እዚ ኩሉ ምስ ረኣኽዮ እንታይ ተሰሚዕኪ? ዋው። ሓንቲ ካብዚኤንሲ ገዛይ ሒዘ ክኸይድ እየ ዶ ትብሊ ኣለኺ? ኦኬ። ነዚ ኣብዚ ዘሎ ንብረት ኢኻ፣ ኣነ ኸኣ ነቲ ጽባቐ ናይቲ ኩሉ ሙሉ። ዴኮሬሽን ገለ መለ እርኢ ኣለኹ እሞኒ፣ ቀዳማይ ነገር ነቲ ጽባቐታት ከድንቕ፣ ጽቡቕ በቃ፣ ጽቡቕ ኣሻላልማ። ካብኡ ንላዕሊ ኸኣ እዘን ዘይተመርዓኽን ኣብ መርዓኽን፣ ዝተመርዓኽን ከኣ ኣብ ጥምቀት ውሉድክን ገለ ካብዚ ንላዕሊ ከም ዝተሸላሊሙ ከነብዕሎ ሰናይ ትምኒተይ እዩ። ኣሜን። ብዝኾነ እዚ ተቐራሪቡ ዘሎ መኣድታት ከኣ ደሓን ናባና ኣብሎ። ብሓባር ኮይና ክንቋደሰ ኢና። እሞ ናብ መድረኽ። እንተዘይኮይኑ ከኣኒ እቲ ብሓባር ከምዚ ኢልካ ተራኺብካ ተዕልሎ፣ ብህይወት ጸኒሕና ከምዚ ኢልና ክስታይ እቲ ዝለዓለ እዩ። እቲ ዝለዓለ እዩ። ቴንክ ዩ ዘን ደቀይ። ሕራይ፣ እሞ ናብ ሕራይ። ሰላም ሰላም ተኸታተልቲ ህድሞና ነባሪት ኣብ ህድሞና ጊፍትስ። ከም ትሪእዎ ዘለኹም ኣውደ ዓመት እዩ። ስለዚ ጊፍት ሒዘልኩም መፅእ ኣለኹ። ርሑስ በዓል ኩላትኩም ኣብ ውሽጥን ኣብ ደገን ኮንኩም ትከታተሉና ዘለኹም። እንቋዕ ጾመ ልጓም ፈታሓልና። ርሑስ በዓል ትንሳኤ። ሓራይ ክቡራት ተኸታተልትና፣ መደብና ብጣዕሚ ጽቡቕ እዩ ድኸይድ ዘሎ። ኣጋይሽ ኣብ ልዕሊ ጋይሽ፣ ኣጋይሽ ኣብ ልዕሊ ጋይሽ እንዳወሰኽና፣ ሕጂ ድማ ሓንቲ ዓባይ ስነ ጥበበኛ፣ ገዲም ስነ ጥበበኛ፣ ተዋሳኢትን ዳይሬክተርን ኣጽበሀት ዮሃንስ ኢና ቀሪብናልኩም ዘለና። ኣጽበሀት፣ ርሑስ ኣውደ ዓመት። ኣሜን። ኣኽቢሩ። ዕድሜና ኣኽቢርኪ ናብዚ መደብና ምጻእ ኸኣ ብጣዕሚ ኢና ነመስግነኪ። Thank you። ኣነ ኸኣ ኣጸቢቐ እምበር ኣመስግነክን። ኣብዚ ስሉም ዳስ ምሳኻትክን ከምዚ ኢለ ከዕልል ምኽኣለይ፣ ንቕድም ንኣምላኽና ከነመስግኖ፣ ኣብዚ ዘብጽሓና ኣምላኽና ኣሜን። ነመስግኖ ብሓቂ። ንዓመታ ኸኣ ብኻልእ ምዕባለታት ከምዚ ኢልና ክንውዕል ከኣኒ ሰናይ ድሌትናን ትምኒትናን እዩ። እዘን ደቀይ ንስኻትክን ከኣ ኣብ ዝለዓለ ደረጃ ኣውራ ኣውራ ንስኻትክን። ሕጂ ንሕና ኣሜን። ኣውሪስና እንዲና ንብል ዘለና። ንስኻትክን ከኣ ዝያዳ እንዳውረስክን እንዳማዕበልክን እንዳዓበኽን ብኹሉ፣ ብኹሉ ክእለት፣ ብሓደ ሞያ ጥራሕ ዘይኮነ ብዝተፈላለየ ሞያ ክትገብርኦ። ነዚ መደብ እዚ ንምድላው ከኣኒ እንታይ ሽሙ ኮይኖም ዘለዉ ህድሞና ከኣ ነመስግን ማለት እዩ ንኹሉ። መጀመሪ መጀመርቲ ህያብ። መጀመሪት ህያብና ካርተሊና እዚኣ ናይ ህድሞና ነባሪት። የቐንየለይ፣ የቐንየለይ። Thank you። ርሑስ በዓል። የቐንየለይ፣ የቐንየለይ። ኣሜን፣ ኣሜን። ኣሕቢሩ። ርሑስ በዓል ምስ ደቅኺ። ኣሜን። ኣቐዲማ ዝተመርዓወት ኣብ ዝቐረባ እዋን ጓል ኣላታ ኸኣ እንቋዕ ሓጎሰኪ ንብል። እንቋዕ ሓጎሰኪ። ሓጎስክልና እዘን ደቀይ። እወ፣ ሓጎስክልና። ኣርባዕተ ሕቶታት ኣለዋና ቅድሚ ናብቲ ካልእ መደብና ምኻድና። ኣርባዕተ ሕቶታት ሓሓደ ኢና ክንሓተኪ ኢና። ኣነ እታ ቀዳመይቲ ሕቶይ፣ ምስ ስነ ጥበብ መዓስ ኢኹም ትፋለጡ? መዓስ ኢኹም ተራኺብኩም? ንእሽተይ ከለኹ ኣብ ገዛና። እወ፣ እቲኣ ድራማ በዲ እየ ጀሚረ ከማን ተዋስኦ ክዋሳእ ከለኹ ቀቅድሚ ንሜዳ መውፀኢ 78 እየ ወፂአ። ቀቅድሚ ንሜዳ መውፃእና ኣብቲ ናይ መጀመርያ ናይ 78፣ ኣጋጣሚ ሽዑ ቅድሚኡ ዝነበረ ዓመታት ናይ ዕግርግር ኣብ ከተማ ዕግርግር ስለ ዝነበረ ካብ ባፅዕ ትምህርቲ ኣቋሪፅና ኩሉ ናብራና ገለ መለ ገዲፍና ንዓዲ ኸይድና ማለት እዩ። ብዙሓት ሕጂ ካብ ከተማ ዝመፁ መንእሰያት፣ ዋላ እውን ኣብቲ ዓድና ከለዉ ኣብ ደቀምሓረ ዝመሃሩ ሃይ ስኩል ዝነበሩ ድርሰት ክደርሱ ዝኽእሉ ገለሲ ነይሮም ኣብኡ። ሕጂ፣ ሓንቲ እንታይ ኢሎም ደሪሶም፣ 7 ዓመት ከይመሃሩ 70 ዓመት ይድንቁሩ ትብል ኣርእስቲ ገይሮም። ሕጂ ኣብኡ፣ ቅድሚ ሜዳ ምውፀኢ ከመዲ ኮይነ ተዋሲኤ ማለት እዩ። ምክንያቱ ከምዚ ሕጂ ተጨፋሊቐዮ ዘለኹ ከይትሪኣኒ ከምዚ ገለ እየ ነይረ። ንእሽተይ ከለኺ? ኣዝየ ረጓድ እየ ጓል ነይረ። ክንደይ ዓመት ነይርኪ ትኾኒ? ጓል 16 በቃ፣ ሽዓ ጓል 16 እየ ወፂአ ንሜዳ ኣነ። 1978 ሽዑ ወርሒ 7 ንሜዳ ወፂእና ማለት እዩ። ወርሒ 8 16 ዓመት ክገብር ወርሒ 7 ጓል 15። 16፣ ኖ። 15 ኣይመላእክያን። ኢንፋክት መሊአ እምበር 16 ድሕሪ ክልተ ቀነ ድዩ ኣይደሞ ሰለስተ ቀነ እየ ኦኬ። ክገብር። ግን ሰውነትና ጉብዝናና ገለ መለ ከምቲ ኣብቲ ቲቪ ትሪኦም ተጋደልቲ እሞ ሂውጅ ኩንታል በሊዕኪ ተመለስ ደኣ ከይተባሃልኪ? ከምኡ ኢለ ኣነ ደኣ፣ ጽቡቕ ኢኺ ከይድክዮ። ክንድዚ ዕድመ ኢለ እንኳን ኣይኣምነንን ነይሩ ሰብ ብሓቂ። ኦኬ። ኣይእመንን ነይረ። ዋላ ሕጂ ምስ ብ4 ዓመታት ዓብየና ሓፍተይ ኣብ ክንዛወር ከለና ንኣሽቱ ከለና ሲ ንዓይ ብ4 ዓመት ተዓብየኒ ክንሳ እዚኣ ዳ ተዓባይ ይብሉኒ። ብ4 ዓመት ንተዓብየና ሓፍተይ እዚኣ ዳ ተዓባይ ይብሉኒ ንዓይ። ኦኬ። ሕጂ ክንድኡ ዝኣክል ዋላ እውን ስረ የኽስሮም ነይረ ንኣሃዱና። ክልተ ስረ እዩ ዝወሃበኒ፣ ክልቲኡ ፈንጢሕካ ሓንቲ ትስራሕ። ማዕረ ማዕረ ክንድኡ? ኦኬ። እዚኣ ዘይትሕሰብ ሕጂ ካብተን ኣርባዕተ ሕቶ። ቴንክ ዩ ክብሎም ነቶም ጋንታና። ብምኽንያት በዓል ፋሲካ። ብሓቂ። ኣዕብዮ። ናብ ናይ ስነ ጥበብ እንድያ ትቕፅል ነይራ። እወ። ካልኣይቲ ሕቶ። ንእሽቶ ከለኹ እየ ጀሚረ፣ ኣብ ገዛ ከለኹ ቅድሚ ሜዳ ምውፀኢ። ኦኬ፣ ፅቡቅ። ተመሊሳትለያ። ባሲ ዲኺ ሳሌም? ሳሊ፣ ሕተት። ካብ ገድላዊ ህይወትኪ እንታይ ከሲበ ትብሊ? ሓደ ናጽነት ህዝቢ ኤርትራ ንምምጻእ ስለ ዝተቓለስኩ፣ ስለ ዝተጋደልኩ፣ እንቋዕ ተጋደልኩ። በቃ ገለ፣ ማለተይሲ እንተዘይጋደልሲ ገለ ጉድለት ዝስምዓኒ ሰብ ዶ ምኾንኩ እብል። ብሓቂ ተጋዲለ ምምፀይ ኣዝየ ሕጉስቲ እየ። ምኽንያቱ ተጋዲልናስ ናጽነት እቲ ታርጌት ስለ ዝወቓዕና። እምበር ኣነ ክወፅእ ከለኹ ንሜዳስ ኣደይ ንኣዲስ ኣበባ ክሰደኪ በዚ ገለ መለ ኢላኒ፣ ኖ፣ ንሜዳ እየ ዝኸይድ ምስ ብጾተይ፣ ምስ ኣሕዋተይ ይጠፍእ። ዛቱ ናበይ ገጽካ ትኸይድ ከማን ሽዑ ክስታይ፣ ግን ክጋደል ኢለ ቆሪጸ ስለ ዝወጻእኩ፣ ነቲ ቆሪጸ ዝወጻእክዎ ገድሊ ኸኣ ተዓዊተ። እወ፣ ኣሕዋተይ ኣዝዩ ጽቡቕ ዝስምዓኒ። ኣብዚኣ ዘይትኣቱ፣ ኣብተን ኣርባዕተ ዘይትኣቱ እያ እዚኣ። ሜዳ ምውጻእክሲ ኣብቲ ናይ ስነ ጥበብ ህይወትኪ እንታይ ኣበርክቶ ነይርዎ? ሕጂ ወጽእ ኢልኪ ጓል 16 ወጺኺ፣ ናብ ተዋጋኢ ኣሃዱ ዲኺ ኬድኪ ወላስ ናብ ባህሊ? እዋ፣ ኖ። መጀመርያ ብርጌድ 76 ኣሃዱ ከቢድ ብረት፣ በጦሎኒ 3 ኣጋር ከቢድ ብረት ኢና ነርና ማለት እዩ። ኣብ ግንባር ናቕፋ ኣብ በጦሎኒ 3 በጺሑኒ። ኣብ ግንባር ናቕፋ ነይረ፣ ተዋጋኢ ሰራዊት እየ ነይረ። ዋላ እንዳተዋጋእና ግን ናይ ጋንታ ባህሊ፣ ናይ ሓይሊ ንገብር፣ ናይ በጦሎኒ ንገብር፣ ኣብቲኣ ንእሽተይ ናይ ሰላም ግዜ ውግእ ዘይብላ ወይ ካልእ እንታይ ሽሙ ዘይብሉ ህይወት ክህሉ ከሎ፣ ካብተን ቁንጣሮ ዝነበራና መቑነን ናይ መግብና ካብአን ኮረሾ ቁሩብ እንዳትረፍና እንዳትረፍና፣ ስዋ ንጸሙቕ፣ ስዋ ጸሚቕና መዝንጋዕ ንገብር፣ ገለ ዋርድያ ትተርፍ፣ ገሊኦም ከዓ መጺኦም ይዘናግዑ። ኣርእስትታት ሕጂ ጽቡቕ ነገሩ ንመሃር ምሽ ፖለቲካ፣ እቲ ናይ በጦሎኒ ናይ ሓይሊ ዝብለክን ኣለኹ። ፖለቲካ ምስ ተመሃርናዮ ብመልክዕ ድራማ ጌርና ከዓ ነቕርቦ። ከምኡ ክጽሕፉ ዝኽእሉ ነይሮምና። ብመልክዕ ድራማ ጌርና ቀዳማይ ነገር ይስሕቑ፣ ይዘናግዑ። ካልኣይ ነገር ከዓ እቲ ምርዳእሲ ካብቲ ኮፍ ኢልካ ፖለቲካ ኣብ ዳስ ኮንካ ትመሃሮ ንላዕሊ ይውስኽ ስለ ዘሎ ወይ ከምዚ ብቐሊሉ። እንደገና እወ ብቐሊሉ ነቲ ዝተምሃርካዮ ከዓ ከምዚ ዝያዳ መብርሂ እስታይ ይግበረሉ ስለ ፕራክቲካል ዘሎ ማለት እዩ። ፕራክቲካል። ዝያዳ መረዳእ ትኸውን። ጽቡቕ እዩ። ከምኡታት ነይሩ። ዳሕራይ ኣብ ናይ ብርጌድ ክመጽእ ከለኹ፣ ኣሃዱና ተኽሊጥ ምስ ገበረ፣ ብምልእታ እታ ብርጌድ 76 እተን ሰለስተ በጦሎኒታት ትሽዓተ ሓይሊ ኣብ ትሽዓተ ብርጌዳት ፋሕ ኢልና ማለት እዩ። ሓንቲ ሓይሊ ከዓ ኣሃዱ ከቢድ ብረት ምስቲ ናይ እቲአን ብርጌዳት ዝነበራ ውሑዳት ጋንታታት ናይ ኣሃዱ ከቢድ ብረት ምስአን ተጸንቢርና ማለት እዩ። ሕጂ ሓይልና ናብ ብርጌድ 77 በጺሕዋ። ኣብኣ ሕጂ ብጻይና ርእሲ መራኽ፣ ሶሪ፣ ኣብ ብርጌድ 70 መራሕ በጦሎኒ ከሎ ንዕድሞም ነርና፣ ኣብ ጥቓና ስለ ዝነበሩ ይመጹ። ናይ ጋንታ ኢና ንገብር፣ ናይ ሓይሊ ናይ ጋንታ። ሕጂ እውን ድራማ፣ ጽቡቕ ድራማ ንገብር። ኣብኡ ይርእየኒ ነይሩ። ደሓር መራሕ ብርጌድ ናይ ብርጌድ 77 ኮይኑ ከዓ ኣብታ ኣሃዱ ዝበጽሐትኒ ኣብኣ ጸኒሑ መራሕ ብርጌድና ኮይኑ ሽምና ጽዋዓና ነይሩ። እዚ በቦታና ገጋንታና ክምድበና ድሓር ምስ ረኣየኒ ኣለልዩኒ። ንዒ ንስኺ በዚኣ ኹኒ ገለ ኢሉኒ። ሽዑ ምስቶም ናይ ብርጌድ 77 ባህሊ ቀቅድሚ ሰላሕታ ወራር ወርሒ 3፣ ኣብ መጀመርያ ወርሒ 3 ናይ 1983 ናይ ብርጌድ 77 ናይ ብርጌድ ባህሊ፣ ቅድሚኡ ከቢድ ብረት ከለና ግን ናይ በጦሎኒ ናይ ሓይሊ ከምኡታት ኢና እየ ነይረ። ኦኬ። ከምኡ እናበለ ከዓ ግዜ ብግዜ፣ ግዜ ብግዜ ዓብዩስ ኣብዚ ሕጂ ደረጃ ተበፂሑ ማለት እዩ። ብሓቂ። እሞ ሳልሰይቲ ሕቶና ዶ ክንከይድ? ኦኬ፣ ሓራይ። ስነ ጥበበኛ ፅብሀት ዮሃንስ፣ ኣብ ቅድሚ ድሕሪ ናጽነት ዘሎ ጥበባት ከም ዝተሳተፍኪ መጠን ፍልልዩ እንታይ ኮይኑ ይስምዓኪ? ምስቲ ናይ ቅድሚ ናጽነትን ድሕሪ ናጽነትን ዘሎ። ኣይራኸብን እንድዩ። ብዝኾነ እቲ ናይ በረኻ ከምዚ ትፈልጥኦ ዳሕራይ እዩ መብራህትን ገለን ጀነሬተርን መፂኡ እምበር ሓዊ እንዳኣጎድካ እዩ ባህልስ ሓዊ በዚ ብዙሕ ዕንጨይቲ ሒዞም መፁ። እቶም ሰራዊት ክመፁ ከለዉ ባህሊ ከርእዩ ሲ ጉንዲ ተሰኪሞም እዮም ዝመፁ ነይሮም። መብራህቲ ኾኖ። ሽዑ ኣብ ብዙሕ እዩ እጎድ ሓዊ። ብኡ ላይት ብኡ እንዳተሃረምካ በቲ ትማሙቕ በቲ ከዓ ብኡ ሓዊ እንዳተሃረምካ ክስታይ ትገብር። እዚ እንታይ ሽሙ ድማ እዚ ጃዝ ክስታይ ቁራፅ ፊስቶ ጌርካ ናይ ብዕራይ ክስታይ ቆርበት ጌርካ ገለ መለ ከምኡ ጌርካ ይስራሕ። ተጣቢቦም ይሰርሕዎ። ብዙሕ ነገር እዩ። ካብቲ ብረታት ዝድርበ ብረታት፣ ንኣብነት ናይ ከቢድ ብረት ናይ ነፈርቲ ዝድርብዮ ወይ ዝፋሉል ዝድርበየካ ገለስ ከምዚ ብላሽ ኣይተርፍን እዩ። ኣብ ገዛእ ርእስና ጠቕሚ ኢና ነብዕሎ። ስልኪ ክራር ይኸውን፣ ሓፃዊን ጌርካ ገለ መዋስኢታት ትሰርሖ፣ ብዙሕ ነገር ኢኻ ትሰርሖ። እቲ ጃንጥላ ዝድርበ ገመድ ሰሪሕካ ዝኾነ ቀዳይ ነገር ኣብቲ ዕለታዊ መነባብሮኻ ጠቕመካ፣ ኣብቲ ድራማ ከዓ ብዙሕ ነገር ትሰርሓሉ። ሕጂ ከምኡ፣ ኣብዚ ግን ኤሌክትሮኒክስ ብዙሕ መሳርሒታት ብዘይ ጊታር ብክራር ጥራይ እውን ይጀሚሩ ትቕድም። ሕጂ እቲ ምዕባለታት ባዕልኽን ትሪኦ ኣለኽን። ብዙሕ ምናልባት ስለ ዘይረአ እቲ ናይ ቀደም ኢኽን እምበር እቲ ባዕልና ከነዕልለክን እንተኮይኑ ግን እቲ ኤሌክትሮኒክስ ነገር፣ መብራህትታት፣ ክዳውንቲ፣ እቲ ስቴጅ ባዕሉ እቲ ፅባቐታት ገለ ትትለእ ማለት ናይ ሰማይን ናይ ምድርን እምበር ብዙሕ ነገር እዩ። ሕራይ። ናይ መወዳእታ ሕቶ ተሪፋትና ኣላ ሕጂ። ኣፅበተይ ተዋሳኢ ጥራሕ ኣይኮንክን፣ ገዲም ተዋሳኢት ዳይሬክተር እውን ከምቲ ኩላህና ንፈልጦ ማለት እዩ። ኣብዚ ቀረባ እዋን ኣብ ኤሪ ቲቪ ንከታተላ ነበርና ኪዳን ትብል ፊልም እውን ዳይሬክተር ነይርኪ። ሕጁስ ከም ዳይሬክተር መጠን ኣብዚ ሕጂ እዋን ንኣሽቱ መንእሰያት እሞ ተዋሳእቲ ጥራሕ ዘይኮና ዳይሬክተራት እውን እንታይ ከተሕልፍዮ ትደሊ መልእኽቲ ኣለኪ? ተዋሳእቲ፣ ዳይሬክተራት፣ ብሓፈሻ ንኩሉ ኣብቲ ጥበብ ኣሎ ትብልዮ ማለት እዩ። ንደቂ ኣንስትዮ ንደቂ ኣንስትዮ። ብፍላይ ንደቂ ኣንስትዮ። ሕራይ ዘን ደቂ ፅቡቅ ሕቶ መምህር ባትሴባ። ናይ ኩልኹም ፅቡቅ እሞ እዚኣ ከዓ እታ ትሕመኒ እያ ንዓይ ማለት እዩ። ንምንታይ መስለክን ትሕመኒ? ሓደ፣ በዚ ኣጋጣሚ እዚ ከድንቐክን ብጣዕሚ ኢኽን ንፉዓት። በቃ እዚን ደቂ ኣንስትዮ ይኹን ዋላ ደቂ ተባዕትዮ፣ ሕጂ ተዋሳእቲ ሲ እገለ ካብ እገለ ኢልካ ብዙሕ ካብኡ ናብኡ ኣለዋ ብጣዕሚ ንፉዓት እንድየን፣ ግን እቲ ዝበዛሕክን ሲ ንፉዓት ኢኽን፣ ንፉዓት እየን ብሓቂ ወድኹም ጓልኩም። ግን ኣብዚኣ እንታይ ርእይቶ ኣለኒ መስለኪ? ኣብ ሜክኣፕ፣ ኣብቲ ናይ ኮስቲዩም ነገር ኣብዚታት፣ ቅሬታ ኣለኒ። ንምንታይ መስለክን? ዋላ እቲኤን፣ ብሓቂ በላሕቲ እየን እዚኤን ኣመዛዚነን ክሪኣ ክእላ እየን፣ እንታይ የኽፍእ እንታይ የፀብቕ ትብለን ዋላ ሶሪ ኣይተሓዛለይ ንእሽተይ ድፍር ከብለ። ኖ፣ ኖ፣ ፀገም ኣብ የለን። ናይ ገዛእ ርእስኻ ፅባቐ ምሕሳብ ኣሎ። ኣብ ክንዲ ናይታ ድራማ ፅባቐ ኣብ ናይ ገዛእ ርእስኻ ፅባቐ ምሕሳብ ኣላትና። ድሓን ካባይ ጀሚርክን ንምንታይ እየ ክብለክን፣ ንኣብነት ሕሰም ዘለዋ፣ ኣብ ሕሰም ዘላ ጓል ኣንስተይቲ፣ ናይ ሕሰም ማለት ናይ ሕሰም ትሰርሕ ዘላ ጓል ኣንስተይቲ ወይ ከዓ ኣብ መንጎ እቲ ፅቡቕ ዝኾነ ህይወት ሕማቕ ኣጋጣሚታት ከጋጥማ ከሎስ፣ ብዛዕባ ሊፕስቲክ ትሓስብ ድያ? ብዛዕባ ኩሕሊ ትሓስብ ድያ? ብዛዕባ እዚ ኣብዚ ትገብርኦ፣ ኣነ ብባህረይ ዋላ ብቐትሪ ዋላ ብድራማ ብደይ ድራማ ሕጂ ቤር ፌስ ኢና። ኣብ ዝኾነ ኣጋጣሚ ሲ ከም ገፀይ ሒዘ እየ ድመፅእ። ዝኾነ ተወሳኺታት ኣይገብርን እየ። ስለ ዘይትፈቱ ከይትብላኒ፣ ስለ ፅባቐ ናይ ስራሕ እየ ድዛረብ ዘለኹ። እዚ ኣነ ካልእ መዓልቲ ስለ ዘይገበርኩስ፣ ኣይኮንኩን ነቲ ስራሕ ዝነቕፎ ዘለኹ። ንፅባቐ ናይቲ ስራሕ እየ። ሕጂ እንታይ ማለት እየ? እቲኣ ሕሰም፣ እቲ ሃንደበታዊ ዝኾነ ሽግር ክመፀካ ከሎ፣ ምስ ኩሕልኻ ከለኻ ሽግር ክመፀካ ከሎ፣ ምስ ሊፕስቲካ፣ ምስ እንታይ ሽምታትካ፣ ፋውንዴሽን ገለ ከለኻ ክመፀካ ክእል እዩ። ዝውዕል ዝሓድር ዝቕኒ ሽግራት እንድሕር ኮይኑ ግን ከመይ ኢሉ እዩ እሞ ክወርደላ? ወይ ካልእ ካራክተር ኣለዋ። እቲ ፀገምሲ ኣየፀግማን ዘሎ። እቲ ፀገምሲ፣ ኣይሸገራን ደሎ እታ ሰብ ኢኻ ክትብል። ሕጂ ኣብዚኣ ንኩለን ደቂ ኣንስትዮ ካባይ ጀሚርካ ዋላ ከም ዳይረክተራት ከማን ክኣልይዎ ዘለዎም እዩ። ንዕኦም ሕጂ ኣብኡ ከለኹ ንዕኦም እውን ኖ፣ እዚኣ ሊፕስቲክ ጌርክያ ዘለኻ ኣብዛ ሰዓት እዚኣ ኣብዚ ናይ ጓሂ ሰዓት ኣይከውንን እዩ። እዚ ኩሕሊ ጌርክዮ ዘለኻ ኣይከውንን እዩ። እዚ ጽባቐታት ገለ ሓድሽ ምሻጡ በፍጹም እምበር እታ ሽግር እሞ ኣብ ነብስኽን ኣዕልባ። ሽግር ዝዓለባ ጓል ኣንስተይቲ ሲ እቲ እምሮ በቲ ሽግር እዩ ድተሓዝ እምበር ብጽባቐ ገዛእ ርእስኻ ስለ ደይተሓዝ ኣብዚኣ ክትጥንቀቓ። እንተ ደኣ ተላቢስክና፣ እንተ ደኣ መሲልክናኣ ነታ ስራሕ ኢኽን ጽቡቓት ትበሃላ ወይ ጽቡቓት ንበሃል። ሕጂ እዚኣ ሕድሪ ከምዘን ደቀይ ሓዝኣ ኣመሓላልፋኣ ኸኣ ኣነ ኸኣ ብማስ ሜድያ ብዓቢኡ ኸኣ ኣመሓላልፋ ኣለኹ። ዋላ ዝኣምነለን ከምኡ ክገብራ ኣይክእላን እየን ዝብላ ከምኡ ክርኢ ከለኹ ኣነ ብጣዕሚ እጉሂ። ልዕሊ ኩሉ ግን ዳይረክተር ክስከሙ ኣለዎም። ንፉዓት ተዋሳእቲ እውን ሓንሳእ ልዕሊ ዳይረክተራት እዮም ወይ ኢና ወይ እየን ክብል። ምኽንያቱ ንሱ ምናልባት ምስ ሓደ ጸቕጢ ወይ ንሳ እታ ዳይረክተር ምስ ብዙሕ ጸቕጢ እቲ ሓሳባት ክጎድል ይኽእል እዩ። ግን እዚኣሲ ከምዚኣ እንተ ንገብራ፣ እዚኣ ከምዚኣ ኮይና ኣላ እሞ ከምዚ ኢልካ ከማን ንስኻ ክትሕግዝ ዝግብኣካ ነገር ኣሎ። ምኽንያቱስ በዓል ፈልጥ ኢልና ዝብል ኤርትራዊ እኳ የለን። ብጣዕሚ ኢና ንተሓጋገዝ። ብጣዕሚ ብጣዕሚ ኣብዚ ደስ ደብል ልዕሊ ዳይረክተራት እቲ ኤክስፕሬሽን፣ እቲ ዘራርባ፣ እቲ ሓሳባት ዝመጽእ ባዕሉ፣ እቲ ሓሳባት ዝመጽእ ተድንቆ ሓሳባት። ሕጂ ኣብ ልዕሊ እዚ ኩሉ ክእለትን ፍልጠትን ዓቕምን ግን ኣብዛ ኮስቲምን እዚ ሜክኣፕን በጺሕና ኣብዚኣ ናይ ገዛእ ርእስና ጽባቐ ከይንሓስብ ሓደራ ብል። ብፍላይ ደቂ ኣንስትዮ። ኣወዳት ጭቃ ተጸይቕ ትብልካዮ ጭቃ ጽይቕ። ንሕና ግን ነታ ጭቃ ብጣዕሚ ንፍንፍና፣ ንኣብነት እየ ድብለክን እምበር እቲ ሕሰምሲ ብድላይካ ብኩሕሊ ድዩ ብዝኾነ ሜክኣፕ ክትገብሮ ትኽእል ኢኻ። ግን እዚኣ ኣለሃኒ ሓደራ ክብላ። ካልእ ኣብቲ ናይ ፍልልይ ዓንት ወይ ሶሪ ናይ ሜዳን ናይ ኣብኣ ክትለግብ ናይ ሜዳን ናይ ሕጂ ዝበልክኒ ናይ ኣልባሳት ተዘኪሩኒ። ሕጂ ክዳውንቲ ሲ ኣይነበረን፣ ንኣብነት ክዳውንቲ ይነበረን። እንታይ ነይራ ሃና ግን እዛ ጀዲድ ነፀላና ነይራትና። ሕጂ ነዚ ገሊኡ ክስታይ ነስትዮ እንዲና ሓቕ ነስትዮ ወይ ቦ ነስትዮ ፎርማ ጌርና ገለመለ ሽዑ ከዓ ክስታይ ከዓ ነይሩ ዲዛይነራት ዓፂፍና ዓፂፍና ከምዚ ክስታይ ናይ ሬክታንግል ቅርፂ ወይ ከዓኒ ከምዚ ናይ ዳያሞንድ ቅርፂ ገለ ሒዝካ ኣትሒዝካስ ብኣታ ዓፃፅፋ እታ ነፀላስ ቅርፅታት ናይ እንታይ ሽሙ ተስትዮ ሓቕ ድዩ ገለ ድዩ እቲ ሓቕ ዘይ ከምኡ ዓሽከራይ ዓሽከራይ ደይኮነ ነፀላታት ግን ስረ ግትር ትሰርሖ ጀለብያ ንገብሮ እንታይ ንገብሮ ኣብቲ መእሰሪ ነፀላ ዓፂፍና ከምዚኣ ንሽብሽባ ሸብሺብና ኣብዚኣ ንኣስራ ኣሲርና ሕጂ እዚ ጀለብያ ኮይኑ ኣሎ ማለት እዩ። ብላዕሊ እቲ ካምቻና እዩ ግን ከምዚ ጌርና ጀዲድ ንኽደን ናይቲ ሓደ ነፀላ ከዓ ንኽደኖ። እቶም ኣወዳት ከዓ ከምኡ ስረ ግትር ይሰርሕዋ። እታ ጀዲድ ሕጂ ብዙሕ ክዳን እያ ትኸውን ነይራ በዚ ኣጋጣሚ። ዳሕራይ ግን ከምዚ ናይ ክስታይ በቲ ናይ እንዳ ህዝቢ ዝመፅእ ክዳውንቲ ንእንዳ ህዝቢ ተባሂሉ ዋላ መወልወል ብረት ተባሂሉ ዝመፅእ ነይሩ። ብፍላይ ከቢድ ብረት ከለና ሕጂ ካብኡ ክዳውንቲ ገለ ይህቡኻ ክስታይ ማለት እዩ። መዋስኢ ሓደ ሓደ ትረክብ። ሱዳን ገለ እንድሕር ከይዶም ገለ ክገዝኡ ንብረት ናይ ባህሊ ከዓ ካብኡ ከዓ የምፅኡ ክዳውንቲ ድዩ ገለ መለ የምፅኡ። ከምዚ እንዳበለሲ እቲ ነገራት እንዳተቐየረ ዳሕራይ መፅኡ ማለት እዩ። ኣነ ኣብ ናይ ኣወሳስኣ ብቕዓትኪ ይኹን ኣብ ናይ ኣልያ ስራሕኪ ኣዝዩ እዩ ዝምስጠኒ። እዚ ናይ ኣልያ ኣብ ብዙሓት ደቂ ኣንስትዮ ሲ ኣይንረኽቦን ኢና፣ ኣብ ውሑዳት ኢና ንረኽቦ። ንኽቕፅል ድማ ናትና ተበግሶ ከድሊ እዩ። ተወሳኺ እውን ከመይ ኢልኪ ኢኺ ናብ ናይ ዳይሬክቲንግ ብተመክሮ ድዩ ወይ ዝወሰድክዮ ትምህርቲ ሃልዩ ድዩ? ብድፍረት ከዓ ናይ ዳይሬክቲንግ ዓውዲ ከምዚ ኣነ ዶ ከም ዝገብር ኢልካ ሓሊፍካ ንከምዚ ሲ ኣዝዩ ብሉፅ ዝኾነ ኣልያታት ከተቕርቢ ምኽኣልኪ ሓደ ዓብዪ ፀጋ እዩ እሞ ብኸመይ ኢኺ ክትጅምርዮ? ወይ ጀሚርክዮ? እቲ ኣጀማምራ ብኣሲስታንት ዳይረክተር እየ ጀሚረዮ። ክጅምሮ ከለኹ ቅድሚኡ ንኣሽቱ ንኣሽቱ ትምህርትታት ናይ ኣዋሳስኣ ብደቂ ሃገር ይኹን ዋላ ብገለ ኣጋጣሚታት ንኽምህሩና ተባሂሉ ዝመፁ ካብ ወፃኢ ዝመፁ መምሃራን ነይሮም። ግን እታ ዝዓበየት ሓደ ግዜ 2004 ድያ ነይራ፣ ሶሪ፣ ብኩሉ ዓውዲ እቲ ባህላዊ ጉዳያት ህግደፍ ዝወሰዶ ክስታይ ነይሩ። ዳርጋ ንብምሉእና ኣወሳስኣ ድዩ፣ ኣፀሓሕፋ ድዩ፣ ዋላ ናይ ዳይሬክቲንግ ድዩ፣ ናይ ስእሊ ድዩ፣ ናይ ድምፂ ድዩ፣ ናይ ኩሉ ኣብቲ ስነ ጥበብ ዘሎ ዓውድታት በብዓይነቱ ተኸፋፊሉ፣ በቃ ናይ ሜኪንግ ፊልም ብምሉእ ሲ ኣብኡ ዘሎ ነገራት ሲ ምሂሮምና ነይሮም። ተማሂርና ብግሩፕ ኣብ ኣርባዕተ ተፈላለና እውን ተወዳዲርና ነይርና። እቲ ኣብ ኩሉ ክስታይ ሕጂ እንታይ እናኾንካ ሓደ፣ እቲ ተዋስኦ ዝዓበየ መምህር እዩ። ተዋሳኣይ ምዃንሲ በቲ ትምህር ኣለኻ፣ ትመሃር ከ ኣለኻ። እቲ ዳይሬክተር እንታይ ይገብር እንድሕር ትሪኦ ኣለኻ፣ ስትመሃር እኮ ኢኻ ዘለኻ ዳይሬክቲንግ። ኣብ ነብስኻ ንስኻ፣ ንኣብነት ኣደ ኮይነ ክዋሳእ ከለኹስ ነደ እንታይ እንታይ ግበር ይብላ ኣሎ እቲ ዳይሬክተር ሓደ። ካልኣይ ሕብረተሰብ ትቐድሖ፣ ኣነ ሕብረተሰብ እቐድሕ፣ ሕብረተሰብ ትቐድሕ። ከምዚ ኢለ ኣዴታት ርእየስ ሸለል ኣይብልን እየ። ከመይ ገይረን ንዛረባ ብፍላይ በዚ ናይ ገጠር ገለ ከምዚ ከተማን ገጠርን እንዳበልኩ ስለ ዝዓበኹ ከዓ ባፅዕ ሃሩር ስለ ዝኾነ ክረምቲ ክረምቲ ዓዲ ኢና ንኸይድ። ሕጂ እንታይ፣ ከምዚ ክስታይ እንዳገበርኩ ክኸይድ ይዝክሮ። እቲ ሽዑ ኣይተሓስቦን እንዲኻ። ዳሕራይ ግን ንሜዳ ምስ መጻኩ ግን እንዳሓሰብክዎ መጽእ ተዋሳኢት ምስ ኮንኩ ንዕኡ እንደገና ሪዋይንድ ጌርካ ክስታይ ትገብሮ ማለት እዩ። መን ከመይ ኢላ ትዛረብ ነይራ ገለ እስታት። ሕጂ እስኻ ብተኻእለ መጠን ሕብረተሰብ ክትቀድሕ ኣለካ፣ ውልቀ ሰባት ትቐድሕ። ሕብረተሰብ ክብለክ ሲ እቲ ውልቀ ሰባት ኣብቲ ሕብረተሰብ ካብ ከባቢኻ ዘሎ ኣዴታት ወይ ንስኻትክን ከዓ መንእሰያት፣ ድሒሩ ከዓ ፊልም ምስ መፁ ከዓ ናይ ካልእ ክፍለ ሰራዊት ትርኢ፣ ናይ ባህሊ ውድብ ትርኢ፣ ገለ ትርኢ፣ ከምኡ እንዳበልና መፂእና ማለት እዩ። ሕጂ እቲ ሓይልና እንዳዕበናዮ እንዳዕበናዮ ብምርኣይ ብተመክሮ መፅዩ። ድሓር 1979 ሻዕን መጀመርያ ኣሲስታንት ዳይሬክተር ኮይነ ሰሪሐ። ናይ መጀመርያ ከማን እዛ መሲለ ዶ ትብል ኣብ በዓል ናፅነት ዝቐረበት ኣብኣ እየ ምስ ወዲ ካዳ ኣሲስታንት ኮይነ ጀሚርያ። ድሓር ምስ ገሸ ንትምህርቲ ወዲ ካዳ ኣብኣ ከለኹ ከም ምልእቲ ዳይሬክተር ኮይነ ምሳ ሒዘያ ማለት እዩ። ድሕሪኡ ዳርጋ ኣብ በዓል ናፅነት ይኹን ኣብ ፌስቲቫላት ይኹን ኣብ ካልእ ዝኾነ ኣጋጣሚታት ሲ ብዙሕ፣ እቲ ዝበዝሐ ዕዮይ ከማን ኣብኡ እዩ መብዛሕትኡ። ኣብ ብዙሕ ፊልምታት ዓየ ክብለክን ኣይክእልን እየ። ሕጂ እቲ ማጣጣ ከምዚ ድሕሪኡ ከዓ ስማፕ ተማሂረ ማለት እዩ። ስማፕ ከዓ ፅቡቅ ገይሮም ምሂሮምና። መጀመርያ ብዲፕሎም ድሓር ብኣድቫንስድ ዲፕሎም ተመሪቐ። ንሳቶም ከዓ ንኩሉ ዓውዲ እንዳተናኸፍካ፣ ካብ ኩሉ ግን ኣነ ተዋሳኢት ክኸውን ከለኹ ደስ ዝብለኒ ብጣዕሚ፣ ዘይመነኽዎ ሞያ እዩ። ኣይምኖን ኢኻ ብጣዕሚ። ኣፅባተይ የቐንየልና። ብሓቂ ዓብ ትምህርቲ ኢና ወሲድና ሓቂ ምሽ? ብሓቂ። ነቐፌታና ንቀበሎ፣ ናእዳና ንቀበሎ። ንዓና ጥራሕ ነዚ ነርባዕቴና ጥራይ ዘይኮነ ንኹላትና ንኹላትና ስነ ጥበባውያን ኣብ ኤርትራ ዘለና ናብ ወደገ ዘለኹምን ናይ ብሓቂ ዓብ ትምህርቲ ኢና ቀሲምና። የቐንየልና። የቐንየለይ። ዘረባ ጥራይ ጌርና ሕጂ። ዋ፣ ድሓን ይህሉ እንዶ ካብዚ ድዓቢ ካብ ኤሩ፣ ኤሩ ገለ ሒዛ ናይዛ ዘለፍለፍናኪ ኣብዚ ኣላ ናይ እንዳ ገብረ ትንሳኤ ፅብቕቲ ጥዕምቲ ፓናቶነ ናይ ኣውደ ዓመት። ርሑስ ኣውደ ዓመት። የቐንየለይ ዘን ደቀይ፣ የቐንየለይ፣ የቐንየለይ። ተባረኻ ዘን ደቀይ፣ ኣሕቢሩ ንኹልና። ተባረኻ፣ ርሑስ ኣውደ ዓመት ይግበረልና። ኣሜን። ዘበን ሰላም፣ ዘበን ራህዋ፣ ዘበን ቅሳነት ይግበረልና ዘን ደቀይ። ኣሜን። ብሓቂ። ኦ፣ ብዙሕ የቐንየለይ። እሞ እንታይ ደኣ ብሓደ ኮይና ደኣ ደይ ንበልዓ? ሒዘያ ኸይ? እዚኣ ንገዛ እሳ ንገዛ እያ። ሕራይ፣ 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 ሕራይ። Thank you ዘን ደቀይ። ክቡራት ተኸታተልቲ መደብ ህድሞና ነባሪት ኣብ ውሽጥን ኣብ ደገን ዘለኹም፣ ርሑስ ኣውደ ዓመት፣ ርሑስ በዓል ትንሳኤ ይግበረልና። እዚኣ ኸኣ ንዓኹም። ክቡራት ተኸታተልትና፣ መደብና ከም እትርእይዎ ዘለኹም እንዳጸበቐ እዩ ዝኸይድ ዘሎ። በዚ ኣጋጣሚ እዚ ድማ ብምኽንያት በዓል ትንሳኤ ንእንዳ ገብረ ትንሳኤ ፓስቸርያ ከመስግኖም ደሊ። ብጣዕሚ። ብብዝሕን ብጽባቐን ዝፍለጡ እንዳ ገብረ ትንሳኤ እንዳ ፓስቸርያ፣ በዚ ኣጋጣሚ እዚ ርሑስ በዓል ፋሲካ እብለኩም። እወ። እሞ ጽባሕተይ ናብዘን ጊፍትታትና ዶ ክንከይድ? ሕራይ። ንለዓል ዶ? ዋ። ኣብኣ ኮይንና ኣብዚኣ ደው ኢልና ኸዓ ብዛዕባአን ጊፍት መግለጺ ኣዳሊኽናልና? እወ፣ ካልእ ከ ኣለኪ። ዋይ፣ ካልእ ኣሎ። ተጠይሩልና። ዋይ፣ እሞ ኩሉ ሻዕ ጸዋዓና። ሕራይ በላ ዘን ደቀይ። ዝኸበርኩም ተኸታተልቲ፣ ሕጂ ድማ ኣጽብሀተይ፣ እዋይ ትሓዝለይ። ማማ ኣጽብሀት ክብል ነይርኒ ምሽ? ግን ማማ ኣጽብሀት ምሳይ ስለ ትውዕል፣ ሙሉእ መዓልቲ ኣብ ሰሙን ኣርባዕተ ግዜ፣ ሰለስተ ግዜ ስለ ንራኸብሲ፣ ለሚደ እየ ትሓዛለይ። ነዛ ጓለይ። ንዓና ከማን ተዓዘብቲ ከማን ኣይትሓዝለይ። ንዓና ዋላ እኮ ኣኽልኪ። ሰብ ማራ ተቕርቦ ትኾንካ ከምኡ እዩ። ሕጂ ኣጽብሀተይ እዘን ኣብዚ ቀሪብናልኪ ኣለና። ኤሩ መብርሂ ክትበኪ ቅድሚኡ ግን ኣነ ክሓተኪ ደልየ ኣለኹ። ሕቶ ከማን ዘይኮነስ ብዛዕባ ቅንያት ፋሲካ ከም ምዃኑ መጠን ብዛዕባ ትንሳኤስ ገለ ትብልዮ ተለክስ ዕድል ክህበኪ ሽዑ ንዓኺ። ሕራይ፣ ብዛዕባ ትንሳኤ ንእሽተይ ክብል፣ በዓል ትንሳኤስ ጾም 40 ጸኒሕና ናብታ በዓል ናይ ፋሲካ ንኣትወላ መስርሕ እያ ወይ ሓንቲ ዓመታዊ መንፈሳዊት በዓል ኮይና፣ ሕጂ ልክዕ እዩ ኣብ ግዜ ጾም 40 ትጸውም፣ ትጽሊ፣ ክትሰግድ ትውዕል፣ ብዙሕ ነገር ኣሎ። ግን እቲ ልዕሊ ኩሉ እቲ ዕላማ እንታይ እዩ? ታርጌት። ሓደ ነገር ክትከይድ ከለኻ ንኣብነት እንዳ መን ኢኻ ትኸይድ ዘለኻ፣ ኣበይ ትበጽሕ? ክትጸውም ወይ ክትጽሊ ከለኻ እንታይ ኢኻ ደሊኻ? እንታይ እዩ እቲ ትርጉሙ? ሕጂ እቲ ልዕሊ ኩሉ ስቕ ኢልካ ምጻም፣ በጊዕ ምሕራድ፣ ሓድሽ ክዳን ምኽዳን ገለ ደይኮነ፣ ቀዳይ ነገር እቲ ትንሳኤ ዝበሃልሲ ትርጉሙ ጎይታናን መድሓኒናን ኢየሱስ ክርስቶስ ንዓና ክብል ተሰቒሉ መይቱ ተንሲኡ ከተንስኣና ኢሉ ሓጢኣትና ብምሉኡ ኣብ መስቀል ስለ ዘራገፎ በዚ እንዳዘከርና ኢና እቲ ንሱ ኣብ መስቀል ዝወዓለልና ንዕኡ ክስታይ ብምግባር ንሕና ኸዓ ናይ ፍቕሪ ዕዳ ኣለና። ብፍቕሪ ሓቢርና ብብዙሕ መግለጺታት ናይ ሓቀኛ ፍቕሪ ኸዓ ንሓድሕድና እንዳተገላለጽና ህይወትና ከነሕልፎ እዚኣ እያ እታ ትርጉም ናይ ትንሳኤ። ካልእ ንእሽቶ ዶ ከመስግነክን? ንምንታይ እየ ደመስግነክን ዘለኹ መሲሉኪ? እቲ ሻለኪ ሰብሲ ኣብ ሓደ ደረጃስ ጠጠው ክብል የብሉን። ሕጂ ንኣብነት መምህር ጓለይሲ መምህር እያ፣ ንፍዕቲ መምህር ተዋሳኢት እያ። ኩልኽን ተዋሳእቲ ኢኽን። መምሃራን እየን ኩላተን። መምሃራን፣ የስ፣ ኦኬ። ከም ትምህራ ስለ ብጣዕሚ ይቕሬታ ደሓን። ናይ ኢኽን። እዚ ሕጂ ኣብዚ ከምዚ ሸው ኣዳሊኽን ካልእ ምዕባለታት ካልእ ሓሳባት ንኽትሪኦ ጽቡቕ ጌርክን እዚታት ኣዳሊኽን ቀሊል ነገር ኣይኮነን እዚ ብጣዕሚ። ሕጂ ሰብ ኣብቲ ዘለዎ ረማዕ ክብል ከሎ እዩ ሕማቕ እምበር ነቲ ዘለዎ ሞያ ከዕቢ፣ ህይወቱ ከዕቢ፣ ህይወት ከመይ ጌራ ትምራሕ፣ ከመይ ጌራ ትስጉም፣ ከምዚ ምሕሳብክንሲ ጽቡቕ፣ ንፉዓት። ቀጽልዎ ዘን ደቀይ። ንፉዓት። ሕራይ እምበኣር ኣጽብሀተይ፣ ሕጂ እዚአን ኣብዚ ቅድሜኺ ትርእየን ዘለኺ ኩለን እዘን ኣብዚ ገዛ ዘለዋ ንብረት እየን። ሓሓንቲ ወረቐት ተጻሒፈንአን ኣለዋ። ሃየ። ሕጂ ነዘን ኩለን ገዲፍኪ በጊዕ ዝደሊ ትየልኪ ኸዓ ንኹለን ሓሊፍኪ ኣብታ ቅድሚት ደላ ሴድያ ትርእያ ኣለኺ። ንእሽተይ ሴድያ ናይ ቆልዓ ደላ ኣላ ኣብታ ቅድሚት። ኧረ። ነዚ ወላ ሓደ ዕጫ ከይረኣኺ ትኽ ኢለ ናብኣ ድኸይድ ተልኪ በጊዕ ሒዝኪ ገዛ ክትኸዲ። ኖ ኖ፣ ኣነስ ዕድለይ ክርኢ እየ ዕጫ ክገብር እየ ተልኪ ድማኒ ካብዘን ቦክሳት ኩለን ሓንቲ ትመርጺ ማለት እዩ። ሕጂ ኣብዚኣ እንድሕር ደይ መሪጽኪ ተሰጊርክያ ናብቲኣ ተኸይድኪ ኸዓ ኣይትምለስን ኢኺ። ምኽንያቱ ብቕድሚት ስለ ዘለዋ እተን ጽሑፋት ክትርእየን ኢኺ። ኣብቲኣ ተሓሊፍኪ ኸዓ ከምኡ ኣይትምለስን ኢኺ ናብቲኣ ትኸዲ ማለት እዩ። ሕጂ ከመይ ይሕሸኪ? በጊዕ ዶ ዕጫ? ነዴኻሲ ስምዓን ዶ? ነዴኻሲ ዋ ዝበለፀ ነገር ሒዝካላ ኢኻ ትመፅእ ኖ። ዋ ሕጂሲ ባዕልኽን እምበር ናይ ኣደ ድግባእ ግበራ። ኣማፅነት ኣይምፀላእናን። እንተኾነ ግን ዋላ ምሳኺ ኣጋይሽ ኮይና ንሕና ከዓ ብየንክ እንታይ ኣሎ ከማን ኣይንፈልጣን ኮይና። ንሕና ዋላ ምሳኺ ኢና ክንሪኦ፣ ይቀያየርዎ እዮም ዘለዉ። ናይ ነቲ ቦክሳት ዋላ ይቀያየርዎ እንድዮም። ሕጂ እንታይ ኣበይ ኣላስ ኣይንፈልጣን ኢና። ኣታ ካልኣይቲ ኢልካ ካልኣይቲ፣ ሳልሰይቲ ኢልካ ሳልሰይቲ። ሕጂ ኣብዛ ቀዳመይቲ ዶ ትሕሸኪ? ኣብዛ ቀዳመይቲ ኻ፣ ካብዘን ቀዳመይቲ ኻ እዚአን ከ ኣለዋ። ኣብዚኣ ኣለዋ ማለት እዩ። ኣብዛ ቀዳመይቲ ተመሪፅኪ ካልኣይቲ ክትመርፂ ትኽእል፣ ሳልሰይቲ በበይነን እየን ሒዘን ዘለዋ። ነዚኣ ሰጊርኪ ናብቲ ዕጫ እንዲ። ሰንካ ከምኡ መይስካ ከዓ ኣብቲንካ ከምኡ። ሕጂ ምረፂ ካብ ሰለስቲአን። ወይ ከዓ ደሓን ትረፈኒ በጊዕ ኢልካ በጊዕ ሓል። ኣንቲ በጊዕ ወረ ከቢራ እያ ደላ። በጊዕ ናይ ኣውደ ዓመት ሒዝካ ምኻድ ከዓ ኣሎ። ስጋ ዕየት ደኣ ከይትኸውን። በጊዕ ኮልኮል ዘለዋ፣ ኮልኮል ዘለዎ ድዩ ዝበሃል? ኮልኮል ዘለዎ። ብዓብዩ ኸ እታ ዓበይቲ ንብረት ተበፂሑ ኸ ንሕና ኸ እወ ዝዓበያ ሓፃቢት ወይ ቲቪ ተበፂሐን ከዓ ኣብታ ኣውደ ዓመት መዓልቲ ኢና ብፍሉይ ንገዛ ሒዝናልካ ክንመፅእ። ቅንያት ኣውደ ዓመት መዓልቲ ኣሎ ማለት እዩ። ሕራይ ሕራይ። ደሓን ቀራና ቀራና ጽቡቕ መርሓና። ጽቡቕ መርሓና። ኦኬ። ዕጫታት ካብዚኣን እዮም እንዳኸድካ። እዚአን ሰለስተ። ልቢ ክትሃርም ኣላ ዶ? ኣይሃረመትን። ኣበይ ኣበይ ትሓይሽ ሕጂ? እንታይ ኣሕሊፈልክን? ኣበይ ትሓይሽ ኢልካ ሕጂ ምረፅ። እንታይ ፈሊጠ ኢልክን ኣነ ኢኽን። እዚ ክንዲ ገለ እኳ ንእሽቶ ነገር ጥራሕ ኣይኮን ሕዚ። ኣይ ከምኡ ኢሎም ሸኺዖም ከምኡ ደሓን ከነማኽረክን እዚኣ ሕጂ። ኣይ ኖ። ኣነ ናይ ክስታይ ገይረ ናይ ስጋ ዓባይ ኢሎም ምስ ገበራ ንእሽተይ በፂሓቶም እያ ፅበት ግደፊ። እዎ እሞ እዚ ዓብ ነገር ከምኡ ኢሎም ሓሲቦም ሲ እዚኦም ግን ክፋት ግብሪ ኣለዎም እዞም ህድሞና ኣይፈለጥክዮምን። ግደፍ ኣይትፃረፍ። ዋ እሞ ወሲንክ እዚኣ በልና ጥራሕ ንዓና። በላ እዛ ንእሽቶ። እዛ ንእሽተይ? እወ። ሓራይ። ፅንሒ እንታይ ሓሊፋ ኣላ? ሓፃቢት ሓሊፋ። ማይ ጋድ። መፃረዪ ማይ ሓሊፋ፣ ቶስተር። ኣይ ዋይ ሓፃቢተይ፣ ዋይ ሓፃቢተይ። ደሓን በላ። ደሓን እየ። እስኪ እዛ እንታይ እያ እንታይ? እንዴ? እንታይ ይብልዋ? ሃየ። ክፈትላ እሞ። ንእሻላ። ዋ ዓባያ። ስጋ መን? ኣንቲ እንታይ ይብልዋ? ብጣዕሚ እያ ዓባይ። ማይ ጎድነስ። ሰርፕራይዝ። ምሳኻ ኢና ክንሪኣ። ወይሎ ኩርማይ። ኣንቲ እንታይ በፂሓ? ኣንቲ መን በፂሓ? ዋ። ኦ ኮንግራ። እምበር ሓፃቢት ድምፂ ደሓን እዚኣ ፅብቕቲ። ኦ። ስማርት ቲቪ። ስማርት ቲቪ። ቲቪ 32 ኢንች በፂሓትክላ። ሕራይ። ዋይ። ኣንቲ። ዋይ፣ በላ እንቋዕ በጊዕ ሒዘ ከድኩ። ደይሓሰብካዮ ርኸብ። ሕራይ፣ ሕራይ፣ ሕራይ። ስርፕሪዝና። ዋይ፣ እልልልልልልል። ኣበይ እየን ደቀይ? ብዘይ መቐመጢ ድያ? ጠጠው መበል፣ ኣበይ ጠጠው ከብላ እየ ሕጂ እዚኣ? ኣብ ክስታይ ተጀሚሩ ሕጂ ኣብ መንደቕ። ኣብ እሞ መንደቕ። ዋላ እቲ ናይ መንደቕ መፋታትሒ እሱስ ኣሎ፣ ምስኣ እዩ። ምስኣ እዩ እሱ። ግርም። ሕራይ። Thank you። እንኳዕ ሓጎሰና፣ ብዙሕ፣ ማማ ብዙሕ፣ ትሕት። ብዙሕ የቐንየለይ። ተባረኻ። እዞም ደቂ፣ ተባረኻ፣ እዞም ደቂ። መማህራን ደቀይ፣ መማህራን ደቀይ። ማማ ጥበተይ፣ እንኳዕ ሓጎሰኪ። ሓጎስኩልና፣ የቐንየለይ፣ ሓጎስ ሃብክን ዘን ደቀይ። ብምኽንያት እዚ በዓል ዮሃና ትብልዮም እንድሕር ኣለዉ፣ ዕድል ክንበኪ ንዓኺ። እዋይ፣ እወ፣ መጀመርያ ከምቲ ዝበልኩ፣ መጀመርያ ንኣምላኽና ኣብዚ ዘብጽሓና ክነመስግኖ፣ ድሕሪኡ ኸኣ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም፣ ፈትሓልና። ከምኡ ኸኣ ንናይ ምስልምና ምእመናን ከኣኒ ኣብ ግዜ ረመዳን እዮም ዘለዉ፣ ረመዳን ከሪም። ቀሪባ እያ ኸኣ እታ ዒድ ከኣ ርሑስ ዒድ፣ ኣብኡ ከለና ከኣ ርሑስ ዒድ ይግበረልኩም። ንብምሉእ ህዝቢ ኤርትራ ኣብ ውሽጥን ወጻእን ዘሎ፣ ንኹሎም ሓይልታት ምክልኻል ኤርትራ ኣብ ዘዘለውዎ፣ ንኹሉ ህዝቢ፣ በዚ ኣጋጣሚ ንኹሎም ደቅና ኣብ ኩሉ ፋሕ ኢሎም ዘለዉ ማለት እዩ፣ ዋላ ሳዋ ደለዉ ድዩ፣ ኣብ ድፋዓት ዘለዉ ድዮም ኣብ ዝተፈላለየ ናይ ጉዳይ ሃገሮም ዘበርክቱ ዘለዉ ደቅና፣ ምሳና ዘለዉ ደቅና ንኹሉ ሰላምን ዮሃናን ንብል ኣለኹ በዚ ኣጋጣሚ እዚ። ንኹሎም መሪሕነታትና ከዓ በዚ ኣጋጣሚ ሰላም እብል፣ ዮሃና ብል። ኣብ ካልእ ጸጽቡቕ የራኽበና። ዘን ደቀይ ንዓኻትክን ከዓ ጽቡቕ ዕድል፣ ካልእ ናብ ዝበረኸ፣ ናብ ዝበረኸ የበርኽክን ኣምላኽ። ኣሜን። እወ፣ ዘን ደቀይ። ኣውደ ዓመት። ኣሜን። ቢሮ። ህድሞና ጊፍትስ ኣብ ህድሞና ነባሪት። እዛ ጊፍት ምሳኹም ገድፈልኩም እየ። ቅድሚኡ ግን ንኹላትኩም ኣብ ውሽጥና ወፃን ዘለኹም ርሑስ በዓል ፋሲካ እናበልኩ ርሑስ ኣውደ ዓመት። ኣመና ትፍቱ ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ።